እንታይ ኮን ምበልካ? እዋን ፍርቂ ለይቲ ነጸላኻ ተጎምጒምካ፣ በቲ ጸላም ብዘይ ላምባዲና ብዘይ መብራህቲ፣ ህዝብኻ ንምግልጋል ስለ ምሉእ ጥዕናኻ ፈጣሪ ንምምስጋን ደገ ሰላም ከተምርሕ፣ ምስ ፈጣሪኻ ብመንፈስ ተራኺብካ ስለ ደቅኻ፣ ስለ ሃገርካ፣ ስለ ዝሓመሙ፣ ስለ ህዝብኻ ኣሚንካ፣ ምእመና መሪሕኻ ክትጽሊ ክትቅድስ፣ ቅዳሴ ተወዲኡ ምስላ ንእሽተይ ግን ምቅርትን ብርክትን መኽፈልቲ ብኸፊል ጥዒምካ፣ ኣብ ጸጋማይ ናይ ጃከትካ ጁባ ኣእቲኻ ንገዛ ከተምርሕ፣ ጌና ቤትካ ከይኣተኻ ብርክት ዝበሉ ቆልዑ ገዛውትና ሃንደበት ምስ ረኣይኻ፣ ገሊኦም ምስ ዕንቋሎም፣ ገሊኦም ብዘይ ስረ፣ ገሊኦም ምስ ዕንጓሮም፣ ኣቦይ ቀሺ፣ ኣቦይ ቀሺ፣ ኣቦይ ቀሺ ሳሎምና፣ ኣቦይ ቀሺ ሳሎምና እናበሉ ክውጭጩ እሞ፣ ንስኻ ድማ በብሓደ ቀስ በሉ እንዳበልካ፣ የዕቢኹም ወፊርኩም እተው፣ ዕድመን ጥዕናን ይሃብኩም ዞም ደቀይ እንዳበልካ ክትምርቖም፣ እታ ኣብ ጁባኻ ቀርቂርካያ ዝነበርካ መኽፈልቲ ርእሲ ርእሶም እናደረዝካ ብማዕረ መቒልካ፣ ንረብዒ ሰዓት ዝኣክል ምስኦም እንዳተላገጽካ ኣቡነ ዘበሰማያት ምሂርካዮም ቤትካ ክትኣቱ እንተትርእስ እንታይ ኮን ምበልካ? ቤትካ ምስ ኣተኻ ስድራ ኩላ ቁርሲ ክትበልዕ ተኣኪባ ትጽበየካ እሞ፣ ሽዑ እቲ ሕሳስ ልደ ገዛና ዝኾነ ተመስገን ሓወይ መሰበነ ኣምጺኡ ኢድካ ምስ ኣሕጸበካ፣ መሪቕካ ካብታ ብርክቲ መኽፈልቲ ኣብ ኢዱ ክትህቦ፣ ንስኻ ዝባረኽካዮ ኩሎም ደቅኻን ኣደይን ኣብ ቅድመኻ ወኻዕኻዕ እናበሉ በረኸት ዘለዎ መኣዲ ክትበልዑ እንተትርእስ እንታይ ኮን በልካ? ድሕሪኡ ንስኻ ናብቶም ብሰንኪ ግራተይ ደፊእኻኒ ኢሎም ነዊሕ ዝተቐያየሙ እንዳቦይ ገብረን እንዳቦይ ኣድሓኖምን ክትሽምግሎም ቅድሚ ምብጋስካ፣ ንበረኸት ሓወይ፣ በረኸት ወደይ፣ ወይናይን ብረን እስከ ሎሚ ጽቡቕ ጌርካ ሓሰር ኣብልዓዮም። ኣቦኻ ሃይለ ማርያም በቲ እርጋን በቲ ዋሕዲ ጥዕና ተኻኢሎም እታ ኣዋልኻ ዘላ ግራቶም ዕምም ክተብለሎም። ክራማት ከይመጸ ዝወደይ ኣይተደንጉየካን። ካብዚ ኩሉ ገርሁ ንሳ በይና ተሪፋ። ከም ዓሚ ከይተዘርአት ከይትሓልፍ ወይለቦኻ። ዘይምረቓ ኢኻ ክትከስብ ክትብሎ እሞ፣ በረኸት ሓወይ ድማ፣ እሸቦ፣ እሞ ሳምራዊት ሓብተይ ክማልኣኻ ጎልጓል ክትሕግዘኒ ክብለካ እሞ ኣደይ ትቕብል ኣቢላ፣ ሳምራዊት ሎሚ ርእሰይ ክትሽብልለኒ እያ፣ ንሄኖክ ተማልኣዮ ክትብሎ እሞ በረኸት ትቕብል ኣቢሉ ድማ፣ ሄኖክ ደኣ ከጽንዕ እባ፣ ሃገራዊ መልቀቕ ቀሪብዎ እናተሻባሸበ እንዳረኣኽዮስ እንተደ። ሳምራዊት ሓብተይ ትቕብል ኣቢላ ድማ፣ ኣነ ምስ ብራ ሓወይ እየ ክወፍር ዝደሊ፣ ንዓኺ ምሸት ክሽብልለኪ እየ ክትብላ እሞ ኣደይ ድማ፣ ሽሎ ዓድና ኣሳ፣ ከመንኺ ዝበልኪ ወደ ወደ ዝኾንኩ ቆልዓ ኢኺ። ጓልስ ኣዲኣ ትሕግዝ እምበር በረኻ በረኻ ትብል ዶ? ደለኺ ግበር በሊ። ደሓን በሊ፣ ምሸት ብጸላም ትሕሽኪ ሰባ ንሪኣ። ሽዑ ንስኻ ድማ፣ ቅዱስ ወደይ፣ ሓደራኻ ዘን ጥሪት ከም ናይ ብኣምሆይ ከይተዝርዐን ምስ ዘይመባእስትና ከይተባእሰና። ተኽኢልካ ወላ በዚ ምሕጻብ ኣዋልድ ኣውዕለን። እታ በራቡር ላሕምና ደጊምና ምውላዳ እያ እሞ፣ ካብ ደጊምስ ከይትደክም ገዛ ትውዓል፣ ካብቲ ሓሰር ጣፍ ድማ ሃባ። ቅዱስ ሓወይ ድማ በቲ ግርህ ዝበለ ላህጃኡ ገይሩ፣ እሸቦዋይ፣ ሎማዓንቲ ጢን ከብለኒ፣ ብፍላይ ኣደይ ቅጫ ግምዕ ብላ ተሂባትኒ ክብል እሞ፣ ሽዑ ኣደይ ድማ፣ በላዒ ቅጫ ስባ ከጸልለካ እዩ ዝደሊ። ምብላዕ ደኣ ካብ መኣስ ኣዕሪፍካ ትፈልጥ? ውሕጥ እንዶ ተብሎ የለኻን ኣንታ ሃማኺ ክትብል እሞ፣ ንስኻ ድማ ተቐብል ኣቢልካ፣ ሓቂ እዩ፣ ሃብሮም እዩ ቅዱስ ወደይ፣ ኣይተውሕድሉ ጥራይ፣ ብሳሎ እንዲና ጸባ ንሰቲ ዘለና ምስ በልካዮም፣ ሄኖክ ሓወይ ትሕት ብዝበለ ድምጺ ገይሩ፣ ኣቦ፣ ንኣይ ከኣ ሓደሽቲ መጻሕፍቲ የድልዩኒ ኣለዉ። ዘየሸግረካ እንተኾይኑስ ሓደ 40 ናቕፋ እንተሃልዩካስ ረኣየለይ እባ ክብለካ እሞ ንስኻ ድማ፣ ምሸት ክህበካ እየ ሄኖክ ወደይ ኢልካ ንኹላ ስድራ በብውራይ ኣትሒዝካያ ድርኩኺት ገዛና ክትገድፎ እንተትርእስ እንታይ ኮን ምበልካ? ንምሸቱ ኤፍሬም ግራት እንዳቦይ ሃይለማርያም ዓሚሙ፣ ቅዱስ ካብ በረኻ ጥሪቱ ኣርሑ እንዳነቆያ፣ ኣላሕም እምባሕ እናበላ፣ ኣባጊዕ እምብዕ እንዳበላ ክርብሻ ከም ዘየምሰያ ህድእ ኢለን የዒመን መኹስዕ ክመልሳ፣ ንስኻ ካብ ዝወዓልካዮ ሽምግልና ናብ ንቡር ዝምድናኦም መሊስካ፣ ሄኖክ ካብ እንዳ ምህሮኡ መጺኡ ግዜ ጽልግልግ ኢሉ ቤትኩም ክትእከቡ እሞ፣ ኣብ ገበላ ከብቲ ሓሰር ዝበልዓሉ እንዳበልዓ፣ ዝጸገባ ድማ የዒመን፣ ንስኻ ቃል ኣምላኽ ተኣምራት ፈጣሪ፣ ሄኖክ ፍልስፍና ናይ ምዕራባውያን፣ ቅዱስ ብዛዕባ ብዑር፣ ሊሓም፣ ምሕምባስ፣ ህይወት በረኻ፣ በረኸት ሓወይ ብዛዕባ ትስፉው ክራማት፣ ሳምራዊት ሓብተይ ንኣደይ ጸጉራ እንዳቆነነታ፣ በብዝሃበና ወጃዕ ክንብል ክነምስ እሞ፣ ኣማሲኡ ከምታ ኣብ እዋን ረፍዲ ዝመሳሕናያ ጸብሒ ጥራይ ዝቐየረት ቅርጫት መኣዲ በሊዕና፣ በብመደቀሲና ክንፈላለ እንተትርኢስ፣ እንታይ ኮን ምበልካ ይብል እሞ፣ ቅድሚ ኩሉ እቲ ዘለኣለማዊ ዋናኻ ዝኾነ ፈጣሪ ጸሎተይ ሰሚዕኻኒ ንምባል፣ ደጊም እንታይ ዘይሃብካኒ? ሞት ከም ኣዳም። ወላ ውሰደኒ ሎምስ፣ እንታይ ዘይገበርካለይ መድሃኔ ኣለም ኣቦይ ኢልካ ክትጸሊ ቅጅል ኢልካኒ። ከምዚ ኢለ ብዛዕባ እቲ ብህጎ እንትኾኖም ብስእለ ኣእምሮይ ኩሉ ገዛና ክዛወሮ ድሕሪ ምጽናሕ፣ ሓላፊየይ ናይ ምሳሕ ዕረፍቲ ተወዲኡ፣ "ተበገስ ያላ!" ኢሉ ካብ ቀትራዊ ሕልመይ ኣበራቢሩኒ ኣቦዋይ መዓረይ። በይንኻ ብዘይ ጠዋሪ ክትነብር ዝፈረዱኻ ለይትኻ ሰሪቖም ድቅስ ይሓድሩ ይህልዉ። እዚ ግን ንሓጺር ግዜ እዩ። ኣቦዋይ፣ ንስኻ ደቅኻ ኣብ ቅድመኻ ምስ ደቆም ክትሪኦም፣ ኣቦይ ዝብል ስም ብኣባሓጎይ ዝያዳ ክድመጽ ነዊሕ ኣይኮነን። ናብ ሻዱሽተ ክፍለ ዓለም፣ ኣብ ሸሞንተ ሃገር ፋሕ ዝበሉ ደቅኻ ኣብ ብርክኻ ተደፊኦም ክምረቑ፣ ደቂ ደቅኻ ሰያብ ጭሕምኻ እናደረዙ ክስዕሙኻ ትሪእሉ ግዜ ነዊሕ ኣይኮነን። ሕጂ ግን ቴሌፎን እንተሰሪሕለይ ይድውለልካ ኣለኹ እሞ ተቐበለኒ ኢኻ። ከመስግነካ፣ ፍቕረይ ክገልጸልካ ኣቦዋይ፣ ዘይሕለል ሓይልኻ ዝያዳ ከድንቐካ። ዓንዲ ሕቖ ገዛና ጥራይ ዘይኮንካ፣ ዓንዲ ሕቖ ሃይማኖትናን ዓንዲ ሕቖ ዓድናን ዓንዲ ሕቖ ሃገርናን ምዃንካ ክንነግረካ።